ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ደቂ ኣሃዶይ። ኣብ ባሕሪ፣ ኣብ ማያት፣ ኣብ ላዕሊ፣ ኣብ ሰማያት፣ ኣብ ቁሪ ህሮርማ ጸሓይ፣ ኣብ ትሕቲ ምድሪ ዝሓለፍኩም በጃይ፣ ዝነበርኩምን ዘለኹምን ጀጋኑ ደቂ ዓደይ፣ ሰላምና ዘውሓስኩም፣ ሰላም፣ ሰላም ደቂ ኣሃዶይ። ኣቱም ሰብ ሕድሪ ሓይልኹም ዘይምርመር፣ ፍሉይ ዝባህርኹም ድምጽኹም ዘይቅየር፣ ኣብ ዝልውሆ ለዋሃት ፈቃራት ሃያባት፣ ትንፋስ እውን ትኹን ትኸፍሉ ንስለ ውጽዓት፣ ብደረትኩም ዝመጸኩም ግና ብደጎልኩም ዝደናደን፣ ጓህሪ ኢኹም ተኾልሱ ዓይኒ ጸላኢ ዝደፍን። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ ናይ ቀደም ኩሉ ጠጥዑም። ይዝክር ኣለኹ ኣነ ደቂ ኣሃዶይ፣ ልዕሊ ኣሕዋተይ ነይሮም ልዕሊ ስድራይ፣ ናፍቖቶም ኣትዩ ባሕሪ ከብደይ፣ ዘኪረዮም ኩሎም ደቂ ኣሃዶይ። ምትሕግጋዝ ክፍለ ሰራዊት 17 መገዲ ፎሮብያ ሒዛ ንጊንዳዕ ትኸይድ ኣላ። እቲ ሙሉእ መደብና ኣብ ጊንዳዕ ይኹነልና። ወዓሰላማ። ይዝክር ኣለኹ ኣነ ናይ ቀደም ኩሉ ጠጥዑም። ይዝክር ኣለኹ ኣነ ደቂ ኣሃዶይ፣ ልዕሊ ኣሕዋተይ ነይሮም ልዕሊ ስድራይ፣ ናፍቖቶም ኣትዩ ባሕሪ ከብደይ። ሕራይ ክቡራት ተኸታተልቲ ሳዋ ሽኮር ኢንተርቴይንመንት፣ ብመጀመርያ ሰላምታ ነጊርና ኢና። ሕጂ ግን እዚ ዘለናዮ ቦታ ኣይጠፍኣኩምን እዩ፣ ከባቢ ላጌቶ ኣለና። እዛ ኣውቶቡስ ትርእይዋ ዘለኹም ንጊንዳዕ ተበጊሳ ደላ። መን ሒዛ ኣላ እንተልኩም፣ ክፍለ ሰራዊት 17 መደቦም ናበይ እዩ? ንጊንዳዕ። እንታይ እቲ መደብ? ኬድና ክንርእዮ ኢና ብሓንሳብ። ሰናይ ምክትታል። ክፍለ ሰራዊት 17፣ እዛ ኣውቶቡስ ምልእቲ ጉዕዞና ንጊንዳዕ እዩ። ኣብ ጊንዳዕ እንታይ እቲ መደብ? ኣብኡ ኮይንና ክንከታተል ኢና። ደቂ ኣሃዶይ። ይዝክር ኣሎ ትውነይ ሕሉፍ ታሪኻት ይብርብር። ይዝክር ኣለኹ ኣነ ናይ ቀደም ኩሉ መምቁር። ይዝክር ኣለኹ ኣነ ደቂ ኣሃዶይ፣ ልዕሊ ኣሕዋተይ ነይሮም ልዕሊ ስድራይ፣ ናፍቖቶም ኣትዩ ባሕሪ ከብደይ፣ ዘኪረዮም ኩሎም ደቂ ኣሃዶይ። እስከ ዘክሩ ሕጂ ኣበይ ቦታ ከም ዘለና እስከ ኩላህና ኣብ ክስታይ ንእቶ። ካብ ላጌቶ ወሪድካ እንታይ ሓሊፍካ ኣብዚ ቦታታት እዚ ትበጽሕ ረኣይዎ። ሰጋእ መጋእ ከይትብሉ ምእንቲ ንሰይድሽስ 1 ኪሎ ሜትር ተሪፋትና ኣላ ማለት እዩ። ከባቢ ሰይድሽ ዓርቢ ረቡዕ ሓሊፍና ከባቢ ሰይድሽ ኣለና። ረኣይዎ እዚ ጎደና። ተዘክሮታት በለስ ናይ ሰይድሺ ክንበልዕ ከለና፣ እዋይ ኣብ ነፍሊቆሰይ ክንነግድ ከለና፣ እዚ እዩ እቲ መገዲ። ገና ጉዕዞና ቀጻሊ እዩ ደሎ። ምስ ክፍለ ሰራዊት 17፣ 271 ነበር፣ ሕጂ 17 እነውለ ንኸይድ ኣለና። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ ናይ ቀደም ኩሉ ጠጥዑም። ሕራይ፣ እቲ ጉዕዞ ቀጻሊ እዩ ደሎ፣ ትርእይዎ ኣለኹም። ቦታ ኣይነግርን እየ፣ ባዕልኹም እስከ ኣበይ ከም ዘለና ባዕልኹም ረኣይዎ። እቲ ቁልቁለትን እቲ ገዛውትን ምስ ረኣኻ፣ ነፋሲት እያ በጺሓ ደላ፣ ንወርድ ኣለና። መዕለቢና ጊንዳዕ ምዃኑ ነጊረኩም ኣለኹ። ሕጂ ነፋሲት በጺሕና ኣለና፣ ንኸይድ ኣለና። ሰያት ኣውቶቡስና ማለት እዩ። እዝክር ኣሎ ትውነይ ሕሉፍ ታሪኻት ክብርብር። ይእዝክር ኣለኹ ኣነ ናይ ቀደም ኩሉ ጥጥዑ። ይእዝክር ኣለኹ ኣነ ደቂ ኣሃዶይ ልዕሊ ኣሕዋተይ ነይሮም ልዕሊ ስድራይ ናፍቖቶም ኣትዩ ባሕሪ ከብደይ ዘኪረዮም ኩሎም ደቂ ኣሃዶይ። ኣቱም ጀጋኑና ሰብ ውዕሎ ሰብ ሕድሪ ዛጊት ትቕጽሉ ኣብ ጸሓይ ኣብ ቁሪ። ዕድመ ንእስነትኩም ከይበቐኩም ፍጹም ሃገር ተሳልዩ ከየበልኩም ሰለም። ሓራይ በጺሕና ኣለና። ምናልባት ኣበይ ምዃኑ ኣይጠፍኣኩምን እዩ። እቲ ቦታ ምስ ረኣኻዮ ዝኾነ ሰብ ጦብላሕታ ከም ዝገብር ሕጂ ርዱእ እዩ። ክፍለ ሰራዊት 17 271 ነበር ኣብ ቦታ ጀጋኑ ናይ ምብጻሕ ዕላማ እዩ ዘለዋ ኩሉ ግዜ። ኣብ መቓብር ሓርበኛታት ንኡስ ዞባ ጊንዳዕ ኢና ዘለና። ንውሽጢ ክንኣቱ ኢና፣ ኩሉ ከኣ ንረኣዮ። ኣም ደቂ ኣሃዶይ፣ ኣንቱም ሰብ ሕድሪ፣ ሓይልኹም ዘይምርመር፣ ፍሉይ ዝባህርኹም ድምጽኹም ዘይቅየር፣ ኣብ ዝልወሆ ለዋሃት ፈቃራት ሃያባት፣ ትንፋስ እውን ትኹን ትምጥዉ ንስለ ውጽዓት። ብደረት ዝመጻኩም ግና ብደጎልኩም ዝደናደን ጓህሪ ኢኹም ተዛርዩ ዓይኒ ጸላኢ ዝደፍን። ኣንቱም ደቂ ኤረይ ሰብ ኣርባዕተ መኣዝን፣ ሰብ ምብራቕ፣ ሰብ ምዕራብ፣ ሰብ ደቡብ፣ ሰብ ሰሜን፣ ሽዱሽተ ብዞባ፣ ትሽዓተ ብብሄር፣ ክልተ ብሃይማኖት፣ ሓንቲ ግን ብሃገር። ዳዕ ድማ በራንሺ እዮም ተቐቢሎምና። በረኸት ናይ ጊንዳዕ ድማ ኣራንሺ ጊንዳዕ ኢሎም በዓል የማነ ባርያ ቀደም ዝደረፉሉ ነዚኦም ብኣራንሺ እዮም ተቐቢሎምና ደለው። ንውሽጢ ንኣቱ ኣለና። ሰብ ጥዮ ነጸላ፣ ሰብ ቁምጣ ስረ፣ ፍሽኽታ ዘይፍለየኩም ዋላ ተጸንከረ፣ በዓል ከለላ ጀንትራ ዋርሳይ ኣባ ጥረግ፣ ወሪስካ ተውርስ ከይብተኽ ተሓረግ፣ ጅግና ጅግና ይወልድ ንኡስ ተወሊድካለይ፣ ናትካስ ሕሉፍ እዩ መባህረሪ ኢኻ ንኣባይ። ኣቱም ጀጋኑና ሰብ ውዕሎ ሰብ ሕድሪ ዛጊት ትቕጽሉ ኣብ ጸሓይ ኣብ ቁሪ። ዕድመ ንእስነትኩም ከይበቐኩም ፍጹም ሃገር ተሳልዩ ከየበልኩም ሰለም። ዓርጠም ዓርከይ ሰባሪ በረኹዳ፣ ሓየት ሓፍተይ ኣንበሲት ኮርዒዳ፣ ኣብ ኩርባ ኣብ ስንጭሮ ኣብ ጎላጉል ኣብ ሜዳ፣ ጸላኢ ትሕምትሉ የእቲኹም ኣብ መኼዳ። ሕራይ ክፍለ ሰራዊት 17 271 ነበር ንመጀመርያ ግዜኣ ኣይኮነን ናብ ንኡስ ዞባ ጊንዳዕ መቓብር ሓርበኛታት እያ ደላ። ሕጂ ናይ መጀመርያ ግዜኣ ኣይኮነን፣ 3 ዓመት፣ ሕጂ ራብዓይ ዓመት እያ ትምለስ ደላ። ቅድሚ ሕጂ መጺኣ 104 ገረብ ስውኣት ተኺላ ዝኸደት ክፍለ ሰራዊት እያ። ሕጂ እውን ከም ዝትዕዘብዋ ዘለኹም ኣብ ኢዳ ኣግራብ ሒዛ ኣላ። ብሽም ስውኣት ተኺላ እያ ክትምለስ። ምኽንያቱ እዛ ክፍለ ሰራዊት እዚኣ ኣብ ምዝንጋዕን ኣብ ሆይ ሆይን ደይኮነ ተሕልፎ፣ እቲ ዘለዋ ተዋዳዲባ ተጣራኒፋ ከምዚ ኣብ መቓብር ሓርበኛታት እንዳ ስንኩላን ኬድካ ጽሬት ምክያድ እዩ ስርሓ። ሕጂ ኸኣ ኣቲና ኣለና መቓብር ሓርበኛታት ንኡስ ዞባ ጊንዳዕ እሞ ኣብኡ ንራኸብ። ኣብቲ ጉጅለ መስርዕ ጋንታ ሓይሊ በጠሎኒ ዘሕለፍናዮ ህይወት ሎሚ ዝክር ምስ ክፍልታት ብርጌድ ስታፋት ክፍለ ሰራዊት ጥዑም ከይበልናዮ ሓሊፉ ወርሒ። ሰብ ሳሕል ደሜቓት ኮርመናዕ ደቂ ሳዋ ሕምብቲ ምድሪ ዊዓ ኣሽፈራይ ክሊማ 71 ዝወዓልካ ሳጃ ባድመ ጸሮና ሰብ ናቕፋና ዶብ ሓደ መረብ ሰቲት ሓደ ዜና። ክብራት ንእስነቶም ከይበሃጉ ደው ዝበሉ ኣብ መከራ። ኣብ ውሽጢ ሃገር ዘለኹም ዋላ እውን ዲያስፖራ። እዚ ዘለናዮ ቦታ ሓቢርና ነርና። መቓብር ሓርበኛታት ግንባር ጊንዳዕ እዩ። ግንባር ጊንዳዕ ክበሃል ከሎ ብሃገር ደረጃ ፍሉይነቱ ይርዳእካ እዩ። እዛ 271 ማሕበር ምትሕግጋዝ ክፍለ ሰራዊት 17 ኮይኑ፣ ኩሉ ግዜ ልዕሊ 4 ዓመት ጊንዳዕ ብምምጻእ ፈልሲ ስውኣት እናተኸለት ትኸይድ ክፍለ ሰራዊት እያ። ተዋዳዲባ እንታይ ክንገብር ትብል ክፍለ ሰራዊት እያ። ሎም መዓልቲ ድማ ምስ ምእታው ሓድሽ ዓመት ገለ ንስውኣት ተኺልና ክንምለስ ኢላ እያ ተበጊሳ መጺኣ ደላ። ሕጂ ምስ ወዲ እዮብ እየ ቁሩብ፣ ምኽንያቱ ጊንዳዕ ስለ ዘለና። ወዲ እዮብ ከኣ ኣብ ክፍለ ሰራዊት 17 ኣብዛ ማሕበር እውን ህሉው እዩ። ስለዚ ግንባር ጊንዳዕ ካብ ሃለና ወዲ እዮብ፣ ግንባር ጊንዳዕ ከመይ ኣብዚ ቦታ እዚ እንታይ ጦብላሕታ ኣለካ? ከቢድ እዩ ክዝክሮ ሕጂ። ኣብዚ ዝተሓልፈ መስገደልን ገድልን ሲ ኣዝዩ ኣዝዩ ጽንኩር እዩ። ካብቲ ናይቲ ኲናት ጽንካረ እቲ ባህርያዊ ጽንካረታት እንመረ ይሕይል። ምኽንያቱ ሰብ ንሰብ ዘይረኣየሉ ግዜ ዝነበረ እዩ። እዋ። ሕጂ እዚ ግንባር እዚ ክንመጽእ ከለና ምስቲ ክራማት ምንባሩ፣ ማይ ምንባሩ፣ ሰብ ንሰብ ዘይረኣኣየሉ ዝነበረ ግዜ እዩ። ሕጂ ኣብዚ ዝተሓልፈ ምርብራብ ክትገልጾ ብቓላትካ ከቢድ እዩ። ሰብ ድዩ ዝሰርሕ ነይሩ? ሰብ። እዋ። ሰብ ወዲ ሰብ ድዩ ነይሩ እዩ ዘብለካ። ምኽንያቱ ሕጂ ተመሊስካ ክትሪኦ ከለካ ደንበር ደኒሕናስ ኣብኡ ኸ ነይርና ኢና። የጠራጥረካ። የጠራጥረካ እዩ። እዋ። ምኽንያቱ ዝያዳ እኳ እቶም ኣርካናት መሪሕነትና ዝገልፅዎ ተኾኑ፣ ኣብቲ ግዜ እቲ ንሕና ጦብላሕታታት ዝገብረልና ግን እዚ ዝረኣየና ዘሎ ቦታታት እዋ። ኣብዚ ጭርጭር ዓበደ እዩ ነይሩ። ስጋዕ እቲ ስሩዕ ድፋዓት ተታሒዙ ዝኸደሉ፣ ኣታዊ ወፃኢ ክሳይ ነበረሉ እዩ። እዋ። ግን ኩሉ ተሰጊሩ ዘይስገር ነገር የለን። እታ ዕላማ ነበረት ናጽነት ከመይ ኢላ ትመጽእ እዩ ነይሩ። ስለ ዝኾነ ኩሉ መን እንታይ ይገብር ከማን ኣይትሪኦን እያ። ኣዛዝን ተኣዛዝን ዳርጋ ዘይነበረሉ ሰዓታት ነይሩ ብዚ ግዜ እዚ። ኣብዚ ዘለናዮ ኣብዚ ቦታ። ዘለናዮ ቦታታት። እዎ። ምኽንያቱ ኩሉ ሓላፍነት ሰሚዕዎ ዝሰርሕ ነበረ ተጋዳላይ እዩ። እቲ ናይ ሽዑ ነበረ ወኒ፣ እቲ ናይ ሽዑ ነበረ ተወፋይነትን ነበረ ብጻይነት እቲ ልዑል ሃገራውነት መዐቀኒ ክትረኽበሉ ኣይትኽእልን ኢኻ። ዋላ ሓንቲ ክትገልጾ ኣይትኽእልን ኢኻ። ብቓላት ክትገልጾ ደንበር ሰሪሕና ኢና ኣብዚ እብለካ እዩ ትሽዑ ነበረ። ሕጂ ተመሊስካ ክትሪኦ ከለኻ ብሉጻትን ውፉያትን ኣብዚ እወ፣ ብዓይኒ ኲናት ክትሪኦ ከለኻ ሕጂ ብታሕቲ መጺእኻ ንዝባን ደሎ ሰራዊት ክትድይቦ ከምቲ ክትገልጾ ዝጸናሕካ ከቢድ እዩ። ንባዕሉ ደንጎሎን ከለን እዚ ፊትና ደሎ ጣሻታት እዩ። ሽዑ ወዲ እዮብ፣ እንዳ ክንደይ እያ በዚ ናትኩም ኣሃዱ ሽዑ? ንሕና ኣብቲ ኣጋር ከቢድ ብረት 85 ኢና፣ ሓደ 85 ኢና ንጽዋዕ ነይርና። ሓደ 85። እወ፣ ከቢድ ብረት ቁጥሮን ማለት እዩ። እንዳ 85። ሕጂ ኣብዚ ቦታ እዚ ዝረኣየና ዘሎ፣ ኣብዚ ከምዚ ኢሉ በዚ ምስ ከድካ፣ ናብዛ ዓሚቑ እዚኣ ትቆርጽ ብርጌድ 22 ነይራ። እወ። ድሕሪኡ 18 ኣብኡ ቅጽል፣ ብርጌድ 82 ከኣ ንማያት ክውንግጹ ድፍእ። ዲሃኒ እዚ ሕጂ እቲ ድፋዕ እንዳተመጠ፣ እንዳተመጠ እዩ እምበር መጀመርታ ኣብዛ ዝባብንቲ እዚኣ እያ ነይራ፣ እቲ ክርክር። ኣብዛ ፊትና ኣብዚ እዩ ነይሩ። እወ። ሕጂ ምስ ባህሪ ዘምጽኦ ተወዳዲቡ ጸላኢ እውን ከይዱ እዩ ነይሩ። እንደገና ምስቲ ዝፈጠረልና ቦታታት ዘይምፍላጥ ከኣኒ እወ። ተመሊሱ ጸላኢ ተወዳዲቡ። ድሓር ኣብዚ ከቢድ ኲናት ተኻይዱ፣ ከቢድ ኲናት ምስ ተኻየደ፣ ቀዋሚ ድፋዕ እንዳተታሕዘ፣ እንዳተታሕዘ ንጸጋም ገጹ እንዳተመጠ ንኹበይ ብኡ ጌርካ ንባሕረዛ ገጹ ከይዱ ማለት እዩ። እቲ ክሳይ ግንባር ጊንዳዕ ነዊሕ ምርብራብ ከም ዝነበረ ብታሪኽ ይግለጽ። ነዊሕ ዝበሃል ግን ኣስታት ክንደይ ይኸውን ኣብዚ ጸኒሕኩም ሽዑ? ኣንሕና ሕጂ ካብ መጀመርታ ምስ ኣተና ክሳብ ከባቢ ዕለት 10 ወርሒ 5 ኣብዚ ግንባር እዚ ኢና ነርና። ኣነ ንገዛእ ርእሰይ ዕለት 8 እየ ወፂአ፣ በዚ ማየት ከምኡ ምስ ሰጊርካ፣ ናይ ቦታ ምቅያር ተገይሩ፣ ከባቢ ዕለት 10 ከዓ ኣሃዱታትና ወፂአን። ወርሒ 5 ናበይ ተጠውየን? ንሰገነይቲ ማለት እዩ። ስለዚ ካብዚ ትሒዝካ ስጋብ ኩበይ፣ እግሪ ኩበይ ንነጀው ንሰሜን ዘሎ ካብ ኩበይ፣ እቲ ኣሃዱና ስጋዕ ኣብኡ ተዘርጊሑ ነይሩ። ክፍለ ሰራዊት 85 ዝበሃል። ናይ ብሓቂ ሓያል ምርብራብ እዩ። ክፍለ ሰራዊት 17 ማሕበር ምትሕግጋዝ ኢና ንብላ ዘለና። ኣብቲ ግዜ 271 ኣብኡ ከለና ከለኻ ዝክረልካ ኣብዚ ዝነበረ መሪር ብፍሉይ ከዓ ጦብላሕታ ዝገድፈለይ ክሳብ ክንደይ ርግኣት ናይ ምውሃድ ብቕዓት ነይርዎም ኣብቲ ግዜ እቲ እቶም መሪሕነት። በዚ ኣሎ ኣይረኣየናን ኣሎ ሕጂ። 18ኛ ዝበሃል መሊቑ ነይሩ ሰሊኹ። እታ ብመንጎ እተን ኣሃዱታት እዩ። ብመንጎ ናህና ሰራዊት። ብመንጎ ኣሃዱና እንዳተዋጋእና ነዚ ኩሉ እዚ ብኣሳሪ ኩናት ኣሲሩ 18ኛ ከዓ ብኡ መሊቑ ነይሩ። ናበይ በፂሑ ሕጂ? ናብዚ ናይ ደንጎሎ ላዕላይ የማን ወገን ዘሎ ኣብኡ በፂሑ። ሕጂ ገሊኦም ኣዘዝቲ ኣብኡ ኣለዉ። እቲ ሓደ በዚ ኣሎ። በዓል ርእሲ ምራኽ ውሽጢ ኣለዉ በዚ ምሳና። ውሽጢ። ሕጂ እቲ ኣሃዱታት ተገምጢሉ ናይ ድሕሪት ውግእ ከካይድ፣ ድፋዕካ ከይገደፍካ ዝነበረ ምውሃድ ናይ መሪሕነት ካብተን ሰሓሒብካ ነተን ኣሃዱ ዝኣተዋ 18ኛ ክጭፍለቕ ከሎ ዝረኣይካ ብቕዓቶምን ርግኣቶምን ተጋዳላይ ከዓ ኣዝዩ ናይ ርጉእ ርጉእ ነይሩ። ከይተሸበረ እቲ 18ኛ ዝበሃል ሽዑ ብዕፁው ሳንዱቕ ጌርካ ኣብኡ ተቐጥቂጡ። እተን ኣጋር ከቢድ ብረት እውን ልክዕ ከምኡ። ገሊአን ኣሃዱታትና ፀሪግወን ነተን ኣብቲ ድሕሪት ነበራ ኣጋር ከቢድ ብረት ኣብ በራጊድ ነይረን ቦጦሎንታት። እተን ኣብዚ ነበራ ከዓ እቲ ሞርታራት ይኹን እቲ ገለ መለ ኩሉ ከቢድ ብረት በዚ ኣሎ ጎልጎል፣ ኣብዚ ጎልጎል እዚ ጌርካ ከም ዝሓቅቕ ተገይሩ። ኣብኡ ቅያ 18 ባፅዕ ይታየኛል እንዳለ ከሎ ሰጊርዎ ማለት እዩ። ናይ ብሓቂ። ማዕረ ክንደይ ምረቱ ብታሪክ ወላ ንሕና ንፍለጦ፣ ማዕረ ክንደይ ምረቱ ግን ዝወዓለ ክነግረካ ከሎ እዩ ዝበርሃልካ። ናይ ብሓቂ ግንባር ጊንዳዕ ሓያል ከም ዝነበረ፣ እቶም ሓያላት ከዓ ከም ዝሰገርዎ፣ ናባና ከዓ ስለ ዘሕለፍዎ፣ ብኤርትራ ዝመፅእ ሕጂ ወላ ሓንቲ ስክፍታ የለን። የቐንየልና ወዲ እዮብ። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ ናይ ቀደም ኩሉ ጥጡዑም። ይዝክር ኣለኹ ኣነ ደቂ ኣሃዶይ ልዕሊ ኣሕዋተይ ነይሮም ልዕሊ ስድራይ ናፍቖቶም ኣትዩ ባሕሪ ከብደይ ዘኪረዮም ኩሎም ደቂ ኣሃዶይ። ኣቱም ጀጋኑና ሰብ ውዕሎ ሰብ ሕድሪ ዛጊት ትቕጽሉ ኣብ ጸሓይ ኣብ ቁሪ። ዕድመ ንእስነትኩም ከይበቐኩም ፍጹም ሃገር ተሳልዩ ከየበልኩም ሰለም። ሕራይ፣ መቐጸልታ ናይቲ ንብሎ ዘለናዩ ክፍለ ሰራዊት 17 ማሕበር ምትሕግጋዝ ወይ ከዓ 271 ነበር፣ ሕጂ 17 ትጽዋዕ። እንታይ ክንገብር ኣለና ትብል ማሕበር እያ። ኣብ መቓብር ሓርበኛታት እናመጻእካ ፈልሲ ምትካል፣ ኣብ ኣካለ ስንኩላን ቃኘው ኬድካ ገዝኦም ምጽርራይ እያ ትነጥፍ እዛ ክፍለ ሰራዊት እዚኣ። ሕጂ ግን ግንባር ጊንዳዕ ካብ ሃለና፣ ኣብ ግንባር ጊንዳዕ ዝነበሩ ዓበይቲ ኣያታትና ኣሕዋትና ወይ ኣብቲ ውዕሎ እውን ዝነበሩ ብ1990 ተስፉ ስታፍ ምልክት ክፍለ ሰራዊት 17 እዩ። እስከ ጦብላሕታ ተስፉ እንታይ ኣለካ ኣብ 1990 ኣብዚ ዝነበረ ምርብራብ? እወ፣ እቲ ምርብራብ ዝነበረሉ ምናልባት እቲ ፈንቅል እዩ ነይሩ። መስመር ባጽዕን ኣስመራን ኣብ ጋሕተላይ ምስ ረገጽና፣ ድሕሪኡ ናብዚ ኢና መጺና፣ ናብዚ ጊሓት ማለት እዩ፣ ላዕላይ ደንጎሎ። ኣሃዱና ላዕላይ ደንጎሎ መጺኡ፣ ኩለን ወዲ ዳንኤል ብርጌድ 18 ሒዙ ነይሩ። ቀጥታ መሪሕና ኣብታ ላዕላይ ደንጎሎ መጺኡ ማለት እዩ። ሽዑ እንዳተዋጋእና ኢና መጺና። መዓት መስዋእቲ እውን ተኸፊሉ እዩ እንዳመጻና ናብዚ። እቲ ምርብራብ ድሕራይ ብድሕሪኡ ጸላኢ ተጸሪጉ ምስ ወረደ፣ እዚ ቦታ እዚ ነጻ ኮይኑ ማለት እዩ። ሓራይ ደንጎሎ ላዕላይ ምስ ኣተና፣ እቲ ሰራዊት ኩሉ እቲ ናይ ማይ ጽምኢ፣ ናይ ጥሜት ገለመለ ስለ ዝነበሮ፣ ኣብኡ ቁሩብ ማይ ሰትዩ፣ እኽለ ማይ ገለመለ ኣዕሪፉ፣ ሓንሳብ ኣብኡ ተዛንዩ ማለት እዩ፣ ኣብቲ ላዕላይ ደንጎሎ። ብሓፈሽኡ ሕጂ ከምኡ እንዳበልና ከለና፣ መጻኢ እዚ ቦታ እዚ ክንሕዞ ኢና፣ እዚ ታባ እዚ ተባሂሉ ተበጊስና ማለት እዩ። እዛ ደለናያ ድያ እታ ታባ ሕጂ? እታ ታባ እዛ ግሓት ትበሃል በዚ እዩ፣ ግሓት። እዋ፣ እዋ። ግሓት እዩ። እዋ። ሕጂ ናብኡ እንዳ ደየብና ከለና፣ ምናልባት ጸላኢ ከይዱ እዩ ኢልና ገሚትናዮ ነርና። ብዝኾነ ግን ጸላኢ ንሕና ቁሩብ ኣብቲ ምብላዕ ምስታይ ምድንጓይ ነይሩ። ቁሩብ ከየበልና ከለና፣ ከይሓዝናዮ ከለና፣ ጸላኢ ክፍለ ጦር 18 ኮማንዶ ኣሃዱ እዩ፣ ሓያል እዩ፣ ዝኣምነሉ ክፍለ ጦር እዩ ነይሩ። ብድሕሪኡ ነዛ ታባ ደይብዋ ማለት እዩ። ንሕና ክንድይባ ንሱ ኸኣ መጺኡ። ኣብኣ ሕጂ ልክዕ ኣብቲ ኣፍንጫ ክንረግጽ ከለና ናይ ተረባረብ ግዜ መጺኡ። ሓያል ግጥም ተኻይዱ። ንሕና ክንልግሶ እሱ ክከላኸል ሓያል ግጥም ተረባሪብና ማለት እዩ። ኣብኡ መዓት እንደ ጀጋኑ መስዋእቲ ከፊልና። ብዝኾነ ሓያል ምርብራብ ምስ ተኻየደ፣ በቃ ዳሕራይ ናብ ቀዋሚ ድፋዕ ተቐይሩ ማለት እዩ። ከም ዘለናዮ ናብ ቀዋሚ ድፋዕ ተቐይሩ፣ ኣብኡ ምርብራብ ተገይሩ ማለት እዩ። እሰን ከልግሳ፣ ንሕና ክንኣትወን ክከላኸላ፣ ኣብዚ ብዙሕ ሓርጎጽጎጽ ነይሩ፣ ብዙሕ መሪር ኩናት ነይሩ ማለት እዩ። ብድሕሪኡ ቀዋሚ ድፋዕ ኮይኑ፣ ኣብኡ ኣጋር ከቢድ ብረት እየ ነይረ ኣነ። ኣብዚ ብዙሓት፣ በዓል ወዲ ዛይድ ትፈልጥዎም ኢኹም፣ በዓል ወዲ ቅጫ፣ ኣብዚ ታባ እዚ ኢና ነይርና። ኣብኡ ሞርታራት ተተኺሉ፣ ብሞርታራት ነዚ ታባ እዚ ንሽፍኖ ነይርና ማለት እዩ። እቲ ጉልባብ ንገብረሉ ነይርና ነቲ ኣጋር። እዋ፣ ነቲ ኣጋር ሰራዊት። ስለዚ እንዳተረባረብና ከለና ጸላኢ ሽዑ ተዳኺሙ ማለት ንሕና በቲ ናይ ሞርታርናን ገለመለናን ጌርና ርእሱ ከም ዝቐብር ጌርናዮ ማለት እዩ። ዋላ ሓንቲ ተቃውሞ የብሉ፣ ገለ የብሉ። እቲ ሓደ ሓደ ከቢድ ብረት ንኔው ከይድ፣ ንሕና ግን ርእሱ ከም ዝቐብር ጌርናዮ። ኣብኡ ምርብራብ ተገይሩ ነዊሕ እዋን ኣብኡ ጸኒሕና ማለት እዩ። እቲ ጦብላሕታ ምናልባት፣ ኣነ ከም ጦብላሕታ ዝዝከረኒ፣ ኣብዛ ላዕላይ ደንጎሎ ከለና፣ ከይደየብና ከለና፣ ናይ ጸላኢ ታንኪ ትመጽእ ብባጽዕ። ብባጽዕ ምስ መጸት ናትና ኢና ኢልና ንሕና ገሚትናያ። ረጊጻትና ትኺላ ናብዚኣ ክትረግጽ፣ ናብዛ ፔንስ ቢሮ እዚኣ። እዚኣ ፔንስ ቢሮ እያ። ኣብዚኣ ክትረግጽ ኣሎ ቢንቶ ዝመስል ከምዚ ኣንጎሎ፣ ኣንጎሎ። እምቧእ፣ ኣንታ እዚኣ ናትና ድያ? ናይ መን እያ? ናይ መን እያ? ናትና እያ ኣይኮነትን፣ ናትና እያ ኣይኮነትን በሃል ነይሩ። ሕራይ ይሃድም እቲ ጸላኢ። ማለት ሲ ነዛ ታንኪ ክትስንጥቕ ማለት እዩ፣ ክትሃድም ናብዚ። ዋእ፣ ሓደ ጅግና መጺኡ ኣርበጂ ገይሩ እቲ ወሰን ሰለታ ሓምሽሽ ኣቢልዋ ኣብኣ መኺና ማለት እዩ። እዚኣ ከም ጦብላሕታ ማለት ሲ፣ ኣብኣ መኺና፣ ኣብኣ ምስ ክስተያ መኺና ማለት እዩ፣ ምስ ኣውቲስተኣ፣ ምስ ኣሽሙኣ። ካልእ ነይሩ እቲ ምርብራብ ከም ዝበልና ነፈርቲ እውን ኣዝዩ ኣሰከፍቲ እየን ነይረን ነፈርቲ። ማራ ታሕቲ ወሪደን እየን ብላ ነይረን። ኣጋጣሚ ንሕና ኣጋር ከቢድ ብረት ናይ ቦጦሎኒ ምልክት እየ ነይረ ኣነ። ኣብታ ድፋዕና እንከለና፣ ሕጂ ብሪጋደር ጀነራል ኣብርሃለይ ክፍለ ምስ ምልክቱ ክበጽሓና መጺኡ ማለት እዩ። ናባና ዑደት ክገብር ካብ ጋሕተላይ። ጋሕተላይ ነይሩ፣ ክፍለ ሰራዊት፣ በዓል ውጩ ዝነበርዎ። ሕጂ ኣብርሃለይ ክፍለ መጸና እሞ ምስ ምልክቱ ዳሕራይ ንሕና ኮሚደረ፣ ጉዕ በርበረ፣ እቲ ክራማት ስለ ዝነበረ፣ ግራውቲ ሰብ ኣይነበሮን፣ ኩሉ ሃዲሙ እዩ። ኣብኡ ቀርዲድካ ኢኻ ትበልዕ። ሕራይ ቀርዲድና ሂብናዮም፣ ምስ ወዲ ሰጊድ፣ ወዲ ሰጊድ ዝበሃል ኣዛዚ ቦጦሎኒና ነይሩ። ኣብርሃለይ ክፍሉ ምስኡ ምገብ፣ ንሕና እቶም ምልክት ከኣ በይንና ኣብታ እንዳ ምልክት ነዕልል እሞ እዛ ነፋሪት መጽያ ሃንደበት ኣብኡ እዚ ክላስተር ቦምባ ማለት እዩ። ክላስተር ቦምባ ደርብያትልና፣ ኣብኣ ሓንቲ መራር ታሽሙ እያ ነይራ። ብሓፈሽኡ እቲ መስዋእቲ ኣይነበረን። ንሕና በቃ እዚ ሓፈሻዊ እቲ ስፍሓት ናይቲ ደርበየቶ ኣብቲ ከባቢኡ ስለ ዝነበርና ኣይመጸናን ኣጋጣሚ። ብሃፋ ናቱ ግን ብዙሕ ክስታይ ጌርና፣ ጫማና፣ ናተይ ኣንቴና ነይሩ፣ ተሰላሊዑ ከይዱ። ኩልና እቲ ዶሮና ኣብ ክስታይና ኣቲና፣ ኩልና ኣብኡ ወዲቕና ኮንታቶም ምልክት። ሕጂ እዚኣ ኣጋጢማ፣ ብድሕሪኡ ረድዮ ሂቦምና ንዓና፣ ኣረኪቦምና እቶም ናይ እንዳ ክፍለ ሰራዊት፣ ናትና ግን ተባላሽያ ከይዳ ማለት እዩ። ሕጂ እቲ ቦታ ብምሉኡ ነቲ ገረብ በርቂቑ ካብ ስሩ እዩ ዘውፅኦ። እቲ ጉድጓድ ክትሪኦ ከለኻ ኣዝዩ ታሽሙ እዩ። ስፍሓት ኣለዎ። ክልኡ እዩ፣ እዚኣ ዘይትርስዓኒ ክስታይ እያ። ድሒንና ማለት እዩ ብሓፈሽኡ። እዋ። ዳሕራይ ናብ ካልእ ቀይርና ኸድና ማለት እዩ። እቲ ስጋብ ኣሃዱና ስጋብ በዚ ካብ ባባ ሓይላይ ዝበሃል ስጋዕ ንየው እዩ ኣሲሩ ነይሩ። እቲ ምርብራብ ቀጻሊ ከም ዝነበረ፣ እቲ ጸላኢ ከዓኒ እንደገና ኣብ ምርብራብ ከለና ከማን ሰሊኹ ኣትየና ነይሩ ጸላኢ። ሰሊኹ ምስ ኣተወ ምናልባት ብሃንደበት ኣትየና ናብ ጸላኢ ናባና ተሓዊሱ ኢደ ኢደ ኢልካ ሽዑኡ ነቲ ጸላኢ ከም ድየለ ነበረ ጌርናዮ ተደምሲሱ ማለት እዩ። ተደምሲሱ ናብቲ ንቡር ድፋዕ ኣቲና ማለት እዩ። ስለዚ እቲ ሓፈሻዊ ክትሪኦ ከለኻ እዋ። እቲ ጅግንነት ኣብዚ ዝነበረ ምረት ናይቲ ኩነታት ዝነበረ ቀሊል ኣይኮነን። ኣዝዩ ክንደይ ብሉጻት ብጾትና ኣብኡ ሓሊፎም እዮም። እቲ ተስፋታት ዝነበሮ በቃ እዚ ክንሓልፎ ኢና ስለ ዝበልና ናብዚ ኣጋጣሚ ጸኒሕና እቲ ክፍለ ጦር ማለት እዩ። ኣብኣ ሓያል ግጥም ኣካይድና ማለት እዩ። ብድሕሪኡ እቲ ኣሃዱ ድሕሪ ናይ ግንባር ደቀምሓረ ናብኡ ሄድና ክፍለ ሰራዊታት ቀይሮምና ካልኦት ካብዚኣ ወፂና ማለት እዩ። ዳሕራይ ናብ ግንባር ደቀምሓረ ምስ ከድና እቲ ናይ ናጽነት ጉዳይ ተራእዩ ማለት እዩ። ናይ ብሓቂ ተስፉ፣ ገሊጽካያ ኸዓ፣ ክቡራት ተኸታተልቲ ከምቲ ክብሎ ዝጸንሐ እዩ። ምኽንያቱ ስቲል ናው ስጋዕ ሕጂ እዮም ምሳና ዘለዉ። ኣብዚ ዝቐበርዎም ጀጋኑ ኣብዚኣ እዮም ምሳና ዘለዉ። ኣብዚ ኣግራብ እዚ ትርእይዎ ዘለኹም ንዕኦም ጽላል ክንገብር ንስዋኣት እሶም እውን ብጾትና ሽዑ ዝገደፍናዮም እናበሉ 20 ሰነ ጥራሕ ኣይኮንናን ክፍለ ሰራዊት 17 ንመጽእ። ተዋዳዲብና ስዋኣት 20 ጥራሕ ኣይኮንናን ንዝክር። ኣብ ድላይና ዕለትን ሰዓትን እናመጻእና ምስ ስዋኣትና ከም ዝገልጾ ዝጸንሐ ጦብላሕታ ሕጂ እውን እኮ ናይ ኤርትራውን ናይ ተጋዳላይን ኒሕን ስለ ዘሎ እዩ እምበር ምስኡ ዝነበሩ ኣብዚ ዝገደፎም ዝዝክርዎ ዝዝክሮ ንሱ ከም ዘለዉ ርዱእ እዩ። ግን እቲ ቀንዲ ዘሐጉሰካ ነገር ኤርትራውያን ከምዚ ክብሎ ዝጸንሐ ሕጂ እዩ። ሰሊኹ ዝኣተዎ ክፍለ ሰራዊት ይድህመኽ፣ እቲ ሓደ ይጠፍእ፣ እቲ ሓደ ይዓርብ። ንኤርትራ ዝትንክፍ ወይልኡ ንሕና ኣለና፣ ስዋኣትና ኸኣ ኣብዚ ለምለም ዘለዉ። ኤርትራዊ ዘለኣለም ይንበር። የቐንየለይ ተስፋ ሓወይ። እሺ። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ ናይ ቀደም ኩሉ ጥጥዑ። ይዝክር ኣለኹ ኣነ ደቂ ኣሃዶይ ልዕሊ ኣሕዋተይ ነይሮም ልዕሊ ስድራይ ናፍቖቶም ኣትዩ ባሕሪ ከብደይ ዘኪረዮም ኩሎም ደቂ ኣሃዶይ። ኣቱም ጀጋኑና ሰብ ውዕሎ ሰብ ሕድሪ ዛጊት ትቕጽሉ ኣብ ጸሓይ ኣብ ቁሪ። ክፍለ ሰራዊት 17 እናበልና ወይ ግንባር ጊንዳዕ ኢልና ክንዛረብ ጸኒሕና። ክፍለ ሰራዊት 17 መዓስ እያ ነዚ ማሕበር እዚ መስሪታቶ? ኣበየናይ ሰዓት፣ ግዜን ዓመተ ምህረትን? ተጋዳላይ ማዕጒር፣ ማዕጒር ዘይፈልጥ ኣይክህልወናን እዩ። ብሕክምና ኣብቲ ክፍለ ሰራዊትና ኣብ ኩሉ በጺሑ እዩ። ማዕጒር መዓስ እያ ተጀሚራ እዛ ክፍለ ሰራዊት? ብኸመይ ከ ተመስሪታ? ኣመሰራርታ ናይዛ ማሕበር እዚኣ ኣብ ኮሮና ግዜ ምትእኽኻብ ተገይሩ ክሳብ ሕጂ እውን ክቕጽል ጸኒሑ። ኣብ 2024 ጉንበት ግን ሕጋውነት ዘለዎ ማሕበር ኮይኑ በቲ ሕጋዊ መንገዲ ኸኣ ንጓዓዝ ኣለና ማለት እዩ። ሕጂ ብመንግስቲ ኣፍልጦ ወሲዱ ሕጋዊ ማሕበር እዩ ኮይኑ ዘሎ ዲኻ ትብለኒ ዘለኻ? እወ፣ እወ። ሕጂ ዕላምኡ ኸ እንታይ እዩ እቲ ማሕበር? ከም ማሕበር? ዕላማ ናይዚ ማሕበር ኣብ መጀመርያ ክብገስ ከሎ፣ ማሕበር ምትእኽኻብ ሰብ ቀደመ እዩ ሰብ ቀደመ። ነይሩ። እወ። ካብ ማሕበር ምትእኽኻብ ሰብ ቀደመ ግን ኣብዚ ኣሃዱ ዘሎ ናይ ስነ ጥበብ ክኢላታት፣ እሞ ንሕናሲ፣ ምትእኽኻብ ጥራሕሲ ትርጉም ዘለዎ ኣይኮነን። ሓደ ገለ ነገር ነባሪ ሰነድ እወ። ከነትርፍ እንድሕር ኮይንና ኩሉ ነገር ዘማልእ ክኸውን ኣሎ። ኣብ ስነ ጥበብ ክንነጥፍ ኣለና፣ ኣብ ታሪኽ ምስናድ ክንነጥፍ ኣለና። ብሓፈሽኡ ኣሃዱና ዝሰርሖ ቅያታት ከኣኒ እንዳዘንተና ሓደ ንመጻኢ ወለዶ ጽቡቕ ነገር ከነመሓላልፍ ዝሓሸ ይኸውን ኢሎም ብገለገለ በቲ ኣሃዱ ብኣኹም ዝተበገሰ ማለት እዩ። ናይ ስነ ጥበባዊ ስራሓት ግጥሚ ይኹን ደርፍታት ገለ መለታት ገለ ኣብዚ ኸኣ እሞ ንንጠፍ እስከ ነታ ኣሃዱ ኸኣ ብዝያዳ ነፍልጦ ተባሂሉ እዚ እቲ መበገሲ ናይቲ ቀንዲ። ሕጂ ማዕጒር ኩለን ክፍለ ሰራዊታት መብዛሕተን ኣለወን ማሕበር። ኣነ ኣባል ናይዚ ማሕበር ኢኻ ወይ ወዲ ኣሃዱ ኢኻ ከይትብለኒ እምበር ሃብታም ክፍለ ሰራዊት ዋላ ብስነ ጥበብ ኣልካ ልዒልካ ሕጂ ዓበይቲ ስነ ጥበባውያን ኣለዋ እዛ ክፍለ ሰራዊት። ብልክዕ። ዋላ በብዝተፈላለየ ናብ ካልእ ቀየር ናብ ካልእ ኣሃሉ ቦትኡ ግን 17 እዩ። ኣነ ከም ሳዋ ሽኮር ንባዕለይ ወዲ 17 ዓመት ንሳዋ እንተወሪደ 31 ዓመት ኣብ እንዳ 17 ተገይረ ልዕሊ ስድራይ እቲ ክፍለ ሰራዊት እዩ ማለት እዩ። ብልክዕ። እቲ ዝበዝሐ ምስኡ ስለ ዘለኹ። እዋ። እቲ ሃብትና ተጠቒምናሉ ደሞ እቲ ስነ ጥበባዊ ስራሓት ሕጂ ወላ ሓንቲ ኣነ ኣይረኣኹን። እንታይ እዩ እቲ ጸገም ናይዚ ክፍለ ሰራዊት? ምኽንያቱ ዲኬፍ ኣለካ እዋ። ኣብዚ ክፍለ ሰራዊት እዩ። ሓንጣል ኣብዚ ክፍለ ጀሚራ ኣብዚ ሰራዊት እዩ። ክፍለ ሰራዊት እዩ። ብርሃነ ወዲ ሃለቃ። ብርሃነ ወዲ ሃለቃ ኣብዚ ክፍለ ሰራዊት እዩ። ንስኻ ንባዕልኻ ኣብዚ ሓያል፣ እወ ነብሰይ ግድፍ ኣቢለያ እንዲ ኣነ ንባዕለይ ኣብዚ ክፍለ ሰራዊት ኢኻ? ክፍለ ሰራዊት እየ። ሸቃ ሓያል ሙዚቀኛ ኣለና እውን፣ ካልእ በረኸት ዝበሃል ሙዚቀኛ እውን ንፉዕ ኣሎ። ሃብታም እያ እዛ ክፍለ ሰራዊት። ወላ እዚ ሕጂ ኪዳነ ግርማይ ዝበሃል ቄሳር ኮይኑ ድዋሳእ ደሎ ወዲ ኣብዛ ክፍለ ሰራዊት እዩ። እንታይ ኮይንና ኢና ንዓበይቲ ክሓትት ስለ ዝደለኹ እየ ምልከተኒ እዩ። እንታይ ኮይንና ገለ ነገር ዘይሰራሕና? እዚ ኣሃዱ እዚስ ከም ዝበልካዮ ሃብታም ኣሃዱ እዩ። ሃብታም ኣሃዱ ስለ ዝኾነ ከኣኒ ሃብታም ዓቕሚ ኣለዎ። ተረዲኻኒ? ካብ ካልእ እውን ናይ ምደልየና እየ ድብል፣ ብፍላይ ብስነ ጥበብሲ እኹላት ኢና ነርና። ግን ስለምንታይ እዮም፣ ኣኼባታት እንዳገበርኩም፣ ብፍላይ ከኣ ሳዋ ሽኮር ሕጂ ኣብዚ ማሕበር ሓደ ዓቢ ታራ ክትጻወት ንደሊ ኣለና ንሕና ብናህና። ምኽንያቱ ብኩሉ ነገር በቲ ናይ ዩቲዩብ ተፈላጥነት ኣለካ፣ ብስነ ጥበብ እውን ፍሉጥ ኢኻ። ስለዚ ሕጂ እስኹም እንተዘይጠርኒፍኩሞ፣ እስኹም እንተዘየንቀሳቒስኩሞ፣ ንሕና ከም ሓሳብ ኢና ንህብ እምበር ኣብቲ ስነ ጥበባዊ፣ እንታይ ሽሙ ክእለት ውሑድ ስለ ዝብለና ከምቲ ናትኩም ክንጎይ ኣይንኽእልን ኢና። እቶም ክትጎዩ ትኽእሉ ሰባት ግን ጎይኹም ነዚ ማሕበር ኣብቲ ዝለዓለ ደረጃ ከተብጽሕዎ ይላቦ ኣነ። ይዝክር ኣሎ ትውነይ ሕሉፍ ታሪኻት ይብርብር። ይዝክር ኣለኹ ኣነ ናይ ቀደም ኩሉ መምቁር። ይዝክር ኣለኹ ኣነ ደቂ ኣሃዶይ ልዕሊ ኣሕዋተይ ነይሮም ልዕሊ ስድራይ ናፍቖቶም ኣትዩ ባሕሪ ኸብደይ ዘኪረዮም ኩሎም ደቂ ኣሃዶይ። ከም ኣደ ለዋህ፣ ከም ሓፍታ ሓላይት፣ ከም በዓልቲ ቤት ፈቃር፣ ከም ዜጋ ኸኣ ተጋዳሊት። ባህሪ ፍጹም ዘይዓግተኪ ንኹሉ ትዓሚ፣ ኣብ ከናለ ኣባይ ብቡምባ ትደራገሚ። ዋዕሮ ኢኺ ሓፍተይ ብዕልልታ ትጓዝሚ። ክፍለ ሰራዊት 17 በብዓይነቱ ደቂ ኣንስትዮን ደቂ ተባዕትዮን ኩላህና ማዕረ ኢና ኣብዚ ክፍለ ሰራዊት። ኣብቲ ዝነበረ እውን ማዕረ ተዋጊአን እየን ኣይኮንኩን ክብል ልዕሊ ሰብኣይ ዘለላ እውን ስለ ዘለዋ ሓንቲ ካብኣተን ተቢዓ። ተቢዕ፣ ተቢዕ ንመጀመርያ ተቢዕ። ኣነ ክፈልጠኪ ከለኹ ወላ ኣብ ክፍለ ሰራዊትና ተቢዕ ኢኺ። ተቢዕ ብኸመይ እያ ወፂኣ እሞ? ተቢዕ ኣነ ከም ዝመስለኒ ከምዚ ወዶ ወዶ ገለ እዩ ዝመስለኒ ነይሩ። ንሶም ግን ባዕሎም ደውፅኦ ብተዋጊአት እዮም ኢሎምኒ። ግን ኣብ ገዛውትኺ እያ ወፂኣ? ኣብ ገዛውተይ ኣይኮነን፣ ኣብ ድፋዕ እዩ ወፂኡ። ኣብ ድፋዕ እዩ? ኣብ ገዛውተይ መደበር እዩ ሳጓይ ነይሩ። እዋ። ኣብ ድፋዕ ከዓ ተቢዕ ወፂኡ። ተቢዕ ግን ቅድሚ ሕጂ ኣብ ሚድያ ገለ ተላሊኹማ ትኾኑ፣ ኣይትገፍሓ ኣይትፀባ፣ እታ ተቢዕ ናታ እያ። ተባዕ ጓል ስለ ዝኾነት እዮም ተቢዕ ድብልዋ ደለዉ እምበር፣ ተባዕ ተቢዕ እዚ ወራራት ዝሓለፈ ባዕላ ከተዕልሎ ኣብቲ ዝሰፍሐ መደብ ይሕሸና። ሕጂ ግን ከም ጓል ክፍለ ሰራዊትና መጠን ነዚ ክፍለ ሰራዊት ነዚ ማሕበር ከመይ ክትድግፍዮ፣ ከመይ ትርእዮ ተቢዕ? እንዳ 17 እሞ ከዓ እንድዒ ብፍሉይ እየ ዝርእዮ። ምክንያቱ ፍቕሪ ኣለና፣ ስኒት ኣለና፣ ስውኣታ ንዝክር፣ ንኹስክስ፣ ነንሕድሕድና ተደዋዊልና ተፀዋዊዕና ድገሸ እዚ ፍቕሪ ስለ ዘሎ ኸዓ ዝያዳ እቲ ዘይፈለጠ ምሳና ድሕወስ፣ እዚ ዳ ሓሊፍና እንዲ ነይሩ፣ ብዕረፍቲ ዝመፀ ምሳና ሕወስ፣ ብደገ ድመፀ ምሳና ሕወስ። እዚ ረእዮ፣ ልዕሊ እዚ እንታይ ኣሎ ፍቕሪ? ሕጂ ዋላ ባዳይ ተርፍ ዝገበርኩሉስ ብደገ ክንደይ ሰብ ደዊሉለይ። ባእ፣ ከምዚ ኣለና ስጋዕ ሕጂ እንዳ 17 የሐጊስኩምና። ጊንዳዕ ክትከዱ ከለኺ ክንድውለልኩም ኢና ዝበሉና ኣለዉ። ፍቕሪ ስጋዕ ሕጂ ኣሎ እንዳ 17። ሕጂ እውን ክቕጽል እዩ። ተቢዕ፣ እስከ ነቶም ሰማዕትና ወይ ተኸታተልትና ኣብ ደገ ደለዉ ብዙሓት ከኣ ክንዳና ኮኑ ኣለዉ እንድዮም። ሕጂ እዚ ክርእይዎ ከለዉ እንታይ ጦብላሕታ መጾም፣ ንመን ይዝክሩ ገለ ርዱእ እዩ እሞ፣ እስከ ኣብ ካልኣይ ወራር ድዩ ኣብ ገለ እንታይ ትዝክሪ ወይ ምሳኺ ዝነበራ ወይ ዝነበሩ ዘየለዉ ሕጂ? ዘየለዉ ደኣ ዋላ ዘኪረይ ነይረ። ሕጂ በዓል ሩንዴት ኣለን፣ በዓል ጓዕጓዕ፣ በዓል ሳባ ገለ ዝበሃል ኣለዋ። ሰን ሕጂ መዓት ደዊለናለይ። ንዐን ዝክረን ሕጂ። ጓዕጓዕ ሕጂ ምሳይ ካልኣይ ወራር ናይ ዕለት 16 ተሃሪማ ወፂኣ። ሩንዴት እውን ካልኣይ ወራር ምሳይ ነይራ፣ ግን ኣይተሃረመትን። ኣብቲ ወራር ግን ምሳይ ነይራ። እዋ። ሕጂ ቀፃሊ ክድውላለይ ከለዋ ዝክርኦ። ከም ገለ ከማን እንዳፋነቓ። ምክንያቱስ እቲ ተዘክሮ፣ እቲ ዝነበርናዮ፣ እቲ ሰሓቕ ፀወታ፣ ሕጂ ከምዚ ክርእዮ ከለዋን ከመይ ደስታ እዩ ዝስምዐን። ሰን እውን ክምለሳ ደልያ ማለት እየን በዚ ወገን እዚ። ብትኽክል። ከምዚ ክትጠቕሰክን ዝጸንሐት ሩምዴት ኣለም፣ ጓዕጓዕ፣ ካልእ እውን ህልዋየን ክትምለሳ ካብኡ ናባና ደይኮነ ብመንፈስን ብደወልን ኣብ ጎንኹም ኣለና እንተልክናና ንዓና እኹል እዩ። ክፍለ ሰራዊት 17 ከምቲ ክብሎ ዝጸናሕኹ ተዋዳዲባ ብኮሚቴኣ ዝተዳለወ መምርሒ ወሲዳ ጊንዳዕ ከምዚ ድብለኩም ዘለኹ ልዕሊ 4 ዓመታት መጽእ ኣላ። ገረብ ስዋኣት እናተኸለት እያ ትኸይድ። እንዳ ስንኩላን ከይዳ እውን ተጻራርያ እዛ ክፍለ ሰራዊት እዚኣ። ሕጂ እውን ዳዓበየ መደብ እዩ ዘለዋ። ስለዚ ተቢዕ ሓፍተይ ነዚ ክፍለ ሰራዊት እዚ ንክቕጽልን ውህደትና፣ ጥርናፌና ሓይልና ክንከይድን እንታይ ክትመኽርና ኢኺ ተቢዕ? ካብዚ ዘለናዮ ፍቕሪ ጥራይ ፋሕፋሕ ክንብል የብልናን። ክንቅጽሎ ኣለና። እቶም ዝተረፍና እውን ክንትክኦም ኣለና። ከምዚ ሕጂ ንሕና ተጋደልቲ ናጽነት ምሽ ኣምጺኦምልና፣ ንሕና ካብ ዋርሳይ ተባሂልና። ውላድና ኸ እንታይ ኮይኖም ኣለዉ? ተኪ የውፅኦምልና። ነቶም ተኪናዮም ዘለና እውን ምሳና ከምቲ ናይ ቀደምና፣ ከም ናትና ፍቕሪ ከማና ክኾኑ ደስ ይብለኒ። እዮም ከዓ። ሰላማ ተቢዕ ዓይነይ። ደቂ ኣሃዶይ። ይዝክር ኣሎ ትውነይ ሕሉፍ ታሪኻት ይብርብር። ይዝክር ኣለኹ ኣነ ናይ ቀደም ኩሉ መምቁር። ይዝክር ኣለኹ ኣነ ደቂ ኣሃዶይ ልዕሊ ኣሕዋተይ ነይሮም ልዕሊ ስድራይ። ናፍቖቶም ኣትዩ ባሕሪ ኸብደይ ዘኪረዮም ኩሎም ደቂ ኣሃዶይ። ክፍለ ሰራዊት 17 ከም ዝገልጾ ዝጸናሕኩ እዩ፣ ሃብታም እዩ። ወላ ብስነ ጥበባውያን ብዙሓት ኣለዉ ኢለ ክገልጾም ጸኒሐ። ሓንቲ ካብኦም ምስ ረኣኹማ መን ምዃና ሽም ገለ ምልላይ ኣየድልየንን እዩ። ደሴት ትርእይዋ ኣለኹም፣ ኣባል ክፍለ ሰራዊት 17 እያ። በዚ እየ ከኣ ሃብታም ክፍለ ሰራዊት እዩ ክብል ጸኒሐ። ደሴት ሓፍተይ፣ እንታይ ከም ደሴት ኣባል ክፍለ ሰራዊት 17 ኢኺ፣ ሕጂ ኣብ ተፈላለየ ኣለና ኩላህና፣ እዋ። ከም ደቂ ኣሃዱ ግን ማሕበር ኢና። ኣነ ስነ ጥበባዊ እየ፣ ስነ ጥበባዊት ኢኺ። እንታይ ክንገብረሉ ትሓስቢ ነዚ ክፍለ ሰራዊት? በቲ ሞያናስ እንታይ ክንገብረሉ ከም ሓሳብ ኣለኪ? እዋ፣ እዚኣ እኳ ሃንደበት እንድያ ኮይናትና። መጀመርያ ሰላም፣ ኩልኹም ተኸታተልቲ ከምዚ ትርእዩና ዘለኹም ሎማዓንቲ በዚ ፍሉይ መዓልቲ ማለት እዩ ኣብ መቓብር ሰማእታት ጊንዳዕ ተረኺብና ኣለና። ከምዚ ሳዋ ክመርሖ ዝወዓለ መደብና ማለት እዩ። ሕጂ ናብታ ናይ ሳዋ ሽኮር ሕቶ ክመጽእ፣ ሓቅኻ ኢኻ ሳዋ ሓወይ። ክሳብ ሕጂ ካብ ንጥርነፍሲ ኣነ ከማን ድሒረ እየ መጽየ እምበር ካብ ዝጥርነፍ እዚ ማሕበር እዚስ ነዊሕ ገይሩ ኣሎ። ንሕና ከ ከም ኣርቲስት እሞ ከኣ ብዙሓት ብጣዕሚ እዮም ሃብታም፣ በዓል ሓንጣል ኣለዉ፣ በዓል ቴዲ ኬፍ ኣለዉ፣ በዓል ወዲ ሃለቃ ብዙሓት ኣለዉና። ግን ከም ኣሃዱ ተጠርኒፍናሲ እሂን ሚሂን ኣይተበሃሃልናን። ኣብዚኣ ባዕልና ነብስና ንነቅፍ ማለት እዩ። ብድሕሪ ሕጂ ግን ኣብ ቀጻሊ ቃል ንኣቱ ንኣሃዱናን ንኹሉ ተዓዛቢናን ማለት እዩ። ሓደ ፍሉይ መደብ፣ ፍሉይ ናይዚ ክፍለ ሰራዊት ስራሕ ሒዝና ከም ንመጽእ ከኣ ቃል እኣቱ ኣለኹ ኣነ ብሽም ኩሎም ማለት እዩ። ኣነ እውን ምስኣ ይኣቱ ኣለኹ፣ ኣይንቕይራን ኢና እታ ቃል። ደሴት ሓፍተይ፣ ኣብ እንዳ 17 ክንደይ ብርጌድ ነይርኪ? መጀመርያ ቀዳማይ ብርጌድ እየ ነይረ፣ ናይ ወዲ ዓሊ ዝነበረት ናይ ደርጊ ብርጌድ። ብድሕሪኡ ግን ካብ 271.1 ወፅያ እታ ኣሃዱና፣ ቦጦሎንና ናብ ክፍለ ሰራዊት 21 እያ ከይዳ። ኣነ ግን ኣደ ኣሃዱይ 17 ስለ ዝኾነ ኣብዚ ኣሃዱ እዚ ክሳብ ሕጂ ኣለኹ ማለት እዩ። ተዓወቲ። Thank you, thank you, thank you, thank you. የቐንየለይ ሳዋ ሓወይ። በቃ ሃብታም እዩ ከምዚ ዝበልናኩም። ደገ ደለኹም ኩልኹም ምሳና ብኣካል ዘየለኹም ብመንፈስ ግን እንታይ ይስምዓኩም ኣሎ ርዱእ እዩ። እዚ ክፍለ ሰራዊት እዚ ኣጆኻ ጥራሕ እዩ ዘድልዮ። ኣጆኹም በሉና፣ ንሕና ኸኣ ኣብ ጎንኹም ኣለና። ገለ ስነ ጥበባዊ ስራሓት ኣብዚ ቀረባ እኳ ኣይብልኒ፣ ተዋዳዲብና ኮሚቴ ብዝኣዘዘትና መሰረት ሓንቲ ስራሕ ናይ ኩላህና ናይ ግድን፣ ናይ ግድን፣ ናይ ግድን። ክፍለ ሰራዊት ክንሰርሕ ቃል ትኹነና ኢላትንላ። ኣነ ቃል ኣቲና ኣለና። ኩላትኩም ተዓዘብትና ከዓ ብፍላይ ኣባላት እዚ ኣሃዱ ዝነበርኩም ኣብ ደገ ዘለኹም ከዓ ኩሉ ግዜ ማለት ከምቲ ትገብርዎ ዘለኹም ካብኡ ንላዕሊ ከዓ ኣለና ኣብ ጎንኹም ኢልኩም ከዓ ቁሩብ ሞራል ቁሩብ ደገፍ ተጌርኩምላ ከዓ ካብዚ ንላዕሊ ዓቢናን ተጠርኒፍናን ሰጢምናን ክትረኽቡና ኢኹም። የቐንየለይ። Thank you፣ ደሴት ሓፍተይ። የቐንየለይ፣ የቐንየለይ። ዋልታ ሃገሮም ጀጋኑ ተኸላኸልቲ ንኽብላ፣ ንእስነቶም ከይበሃጉ ደው ዝበልዋ መከራ። ኣብ ውሽጢ ሃገር ዘለኹም ዋላ እውን ዲያስፖራ፣ ደቂ ኣሃዶይ መጋድልተይ፣ ደቂ ምጭውቲ ኤርትራ። ክፍለ ሰራዊት 17 ዳርጋ በብሓደ ኩላ የምጽኣልኩም ኣለኹ። ኩስቶ ዘይብለኩም ደለኹ መጀመርያ ሓንሳእ ኣታ መን ደኣ እዩ እዚ ገለ ንኽትብሉ ኢለ ዕድል ድህበኩም። ሕጂ መጺኡ ደሎ ከኣኒ ዕቑባይ ወይ ከኣ ሸቃ ክፍለ ሰራዊት 17። ሸቃ ኣብ ብዙሕ ኣብቲ ክፍለ ሰራዊት ሰሪሑ እዩ። ኣብ ምምሕዳራት ናይቲ ክፍለ ሰራዊት ዓቢ ግደ ነይርዎ። ደሓር እውን ከም ሙዚቀኛ ወጺኡ ናይ ክፍለ ሰራዊት ብሓንሳእ ነይርና። ደሓር እውን ጠርናፊ ተወርዋሪ ጉጅለ ባህሊ ኮይኑ ካባና ወጺኡ። ወጺኡ ኢና ንብል እምበር እታ ማሕበር ግን እንዳ 17 እያ፣ ኣደ ኣሃዱ ስለ ዝኾነት ምሳና ኣሎ ማለት እዩ። ኩላህና ተኣኪብና ኣለና። ሸቃ ዓርከይ፣ እዚ ክፍለ ሰራዊት እዚ፣ እዛ ማሕበር ብኸመይ እያ፣ ንኸመይ ዕላማ ተመስሪታ እያ ክትነግረኒ ደልየ። ማሕበር ኩሉ ግዜ ከምቲ ንፈልጦ ኣመሳርታኣ ካብ 271 ኣትሒዝካ እዩ እቲ መበቆል ኣደ ኣሃዱ። ካብኡ ከዓ እቲ ኩልና ዝነበርናዮ ኣሃዱ በብእዋኑ ቀስ እንዳበለ ናብ 17፣ ኣብ 17 ከዓ ዛዚምናዮ። ብሓፈሽኡ ናብ ብዙሕ ኣሃዱታት ተንቀሳቒስና ኢና። ግን እቲ ኣሃዱ ከምዚ ስሩ ዘይንቀል ኣሃዱ፣ ፍልይ ዝበለ ኣሃዱ እዩ። ኣይፈላለይን እዩ፣ ወላ ይምስከረና እዩ ኣብ ካልእ ገለ ኣጋጣሚታት። ክምዕብል ከሎ ከኣኒ ብቁሩብ ሰባት ዝተበገሰ እንሀለኩም ሕጂ ኣብዚ ዓይነት ደረጃ ዝበፂሕና ከም እትርእይዎ ዘለኹም ዓቕሚ ማለት እዩ። ብዝኾነ ግን እቲ ዕላምኡ ብዙሕ እዩ። እቲ ዕላማ ብዙሕ እዩ። ንሕና ዝሓለፈ ታሪኽና ንኽንዝክር፣ ዝተበተነ ህዝብና ንኽንእክብ፣ እቲ ናይቲ ኣሃዱ ዝነበረ ኣባል ኩሉ ከምዚ ብማሕበር ጌርካ ንኽራኸብ ስለ ዝግብኦ፣ እወ፣ ብማሕበር ጌርና ከኣኒ ኣብ ጥርናፈ ክበጽሕ ምእንቲ እዩ። ሕጂ በዚ ኣብ ውሽጢ ዘሎ ሰብ ጀሚርናዮ ኣለና። ከምኡ እንዳበልና ከኣኒ ኦሬዲ ክሳይና ይወፂኡ ኣሎ። ቀስ እንዳበለ ከኣ ናብቲ ዝዓበየ ደረጃ ማሕበር ክበጽሕ እዩ እቲ ዕላማ። እዚ ይመስል እቲ ዕላማ ናይቲ ምምስራት። ሸቃ፣ እዚ ትገብርዎ ናይ ጊንዳዕ መጺእኻ ገረብ ስዉእ ምትካል፣ ኣብ ቃኘው ኬድኩም ንኣካለ ስንኩላን ትገብርዎ ናይ ጽሬትን ካልእ ካልእን፣ እቲ ዝገርመኒ ንዓይ ኣብቲ ኣሃዱ እውን ትኸዱ ኢኹም፣ ናብቲ ክፍለ ሰራዊት 17 ሕጂ ደሎ ብማሕበር ደረጃ ትበጽሕዎ ኢኹም። እወ። ክንደይ ግዜ በጺሕኩሞ ኣለኹም ነቲ ክፍለ ሰራዊት? እንታይ ከ ከም ገጸ በረኸት ዝሃብኩሞ ህያብ ኣሎ? እወ፣ እቲ ኣሃዱ ኣብ ድፋዕ ከሎ ኣብዚ ዳሕረዋይ ኲናት ልክዕ ኣብቲ ድፉዕ ኢና ከድናዮ። ኦሬዲ እቲ ኲናት ኣብ ምዕራፉ ስለ ዝነበረ ከኣ መተካእትኡ ክኸውን፣ ካብ ብረት ምትኳስ ናብ ካልእ ደረጃ፣ በቲ ኣጋጣሚ እቲ ከማን ንስኻ ተዛረብካያ ጽብቕቲ ዘረባ ነይራ ሽዑ፣ ባዕልኻ ክትደግማ ሓይሽ። ለውጢ ክኾኖ ብምባል ኣብቲ ስፖርት ከድህብ ገለ ናውቲ ናይ ስፖርት ሒዝናሉ ከድና ነይርና። ብምቕጻል ኣብዚ ንጥፈታት ናይ ዲጋታት ስራሕ እንከሎ እውን ብተደጋጋሚ ሓደ ኣርባዕተ ግዜ ዝኸውን ከድና ርኢናዮም ኢና። ኣብ ነፍሲ ወከፍ ናቶም ጽምብል ከኣ ምስኦም ውዒልና ኢና። ብዝኾነ እቲ ኣሃዱ ኣይንፍለዮን ኢና። እቲ መብጽዓና ነጊርና ኢና፣ ኣረዲእናዮ ኢና። እቲ ኣሃዱ ከኣ ኩሉ ግዜ ምስኡ ከም ዘለና ከኣ ኣመስኪርና ኢና። ከምዚ ሸቃ ድብሎ ደሎ ኣዘኪርኒ ንዓይ ሕጂ ደድሕሪ እታ ክፍለ ሰራዊቱ ከም ማሕበር ተጠርኒፉ ምስኡ ውዒሉ ይምለስ ከም ዝነበረ ኣነ ይፈልጥ እየ። ኣብ ሞኖክሶይቶ መጺኦም ድማ 17 ኩዕሶ ሓሙሽተ መንፍሒ ነተን ነታ ክፍለ ሰራዊት ሂቦማ፣ ንበራጊድ ፋሕ ክብል ብማዕረ ክማቐልኦ ማለት እዩ። ንኣርባዕቲኤን በራጊድ መንፍሕን 17 ከዓሳሱን ከምዚ እናገበረ ዝኸይድ ዘሎ ማሕበር እዩ። ቀጻሊ ኸ ከመይ ክንከውን ኢና ትብለና ኣለኻ ሸቃ? ሕጂ እንታይ ኢና ክንከውን ዝያዳ? ብክንደይ ሰብ ጀሚርና፣ ኣብ ክንደይ ከ በጺሑ ኣሎ ሕጂ ዓቕሚ ሰብ? ኦልሬዲ እቲ ዓቕምና ብሽዱሽተ ሰብ ብዋዛ ብናይ ሻሂ ክፍለ ግዜ እዩ ተጀሚሩ። ኦልሬዲ ሕጂ ስታት 200 ኣቲና ኣለና። እዚ ኣብ ውሽጢ ዓዲ ጥራይ እዩ። ከምቲ ንፈልጦ እቲ ሕብሪ ናይቲ ማሕበር እንድሕር ርኢናዮ ኣብ ሰራዊት ኣሎ ሰብ፣ ገለ ጥዩስ ኣሎ፣ ገለ ናይ መንግስቲ ሰራሕተኛታት ኣለውና። ኩሉ ዓይነት ሕብሪ እዩ ዘለና። ብዝኾነ ሕጂ እቲ ዘይተሓወሰና ንብሎ ዘለና እሞ ዘየድሃብናሉ ኮይንና ዶ ኣይኮንና? እቲ ናይ መራኸቢታት ሕቶ እዩ እቲ ጉዳይ። እቲ ብዝኾነ ምኽንያት ካብዛ ሃገር ወፂኡ ዘሎ ሰብ እዩ። ንሱ እንተኣትዩ ከዓ እቲ ማሕበራዊ ደረጃ ከም ዝበፅሕ ኣተኣማምን እዩ። ዝኾነስ ክዓቢ እዩ። ማሕበር ዘድልዮ ነገርሲ ኩሉ ክበፅሖ እዩ። ክበፅሖ ዝግብኦስ ክበፅሖ እዩ። ኣነ ኣብዛ ዝሓለፈትላ ኣኼባ ዝነበረት ርክብ ናይዚ ክፍለ ሰራዊት ደሐጎሰትኒ ነገር ነይራ። ዝያዳ ሸቃይ ላዕለይ ስለ ዝፈልጠ እምበር ሰምዕ ነይረ ሽዑ ምስቲ ዋዕዋዕ ግን ናይዚ ማሕበር ዘሐጎሰኒ ነገር ነይሩ እሞ ባዕልኻ ክትገልጸለይ ይሕሸኒ። ንዝተሰወአ ክንድዚ፣ ንዘመርዓወ ክንድዚ እሞ እተን ቁጽሪ ኣይሓዝክዎምን። እንታይ እዩ ድህብ ነቲ ኣባሉ? እሱ እኮ እቲ መንቀሊ ማሕበር ምትሕግጋዝ ዝበሃል ዘሎ እኮ እቲ ዕላምኡ ቀንዲ ምትሕግጋዝ እዩ። ተጸገመ ወገንና ንሕግዝ። ከምኡ እውን እቲ ናይ ገንዘብ ኣለዎ ስልዒት፣ ናይ ዝመርዑ ሰብ ኣሎ፣ ናይ ዝተሰወአ ሰብ ኣሎ፣ ዋላ ውላዱ ዝሞቶ ድዩ ዋላ ካልእ ኩሉ ኣብቲ ቅዋም ወፂኡ እዩ። ቅዋም ኣሎ ብሓፈሽኡ። እቲ ቅዋም እውን ከምኡ ክንዝርግሖ ኢና፣ ኣብ ኩሉ ሰብ ክበፅሕ ከም ዝኽእል ክንገብር ኢና። ክሳብ ንደገ ዝኸደሉ መንገዲ እውን ክንገብር ኢና። ነዞም ንብሎም ዘለና ሰባት እንታይነትና ከዓ ክፈልጡ ስለ ዘለዎም። በቃ ዝኾነ እሞ ኣነ ግን ተመሊሰ ዝሓተካ ሓንቲ ሕቶ ነይራ፣ ጽብቕቲ ብሂል ነይራትካ ኣብ ናይ መለኽሰይቶ ዝኸድናሉ እዋን። ሽዑ ዝበልካዮም፣ ነቶም ሰራዊትና ዝበልካዮም ሲ ባዕልኻ ክትብላ ደስ ትበለኒ። እዎ፣ እዚኣ ኩሉ ግዜ ዝድግፋ እየ ኣነ። ወዲኦም ኣብ መለኽሰይቶም ምስ መፂኦም ማሕበር ምትሕግጋዝ ክፍለ ሰራዊት 17 ናብታ ክፍለ ሰራዊቶም መፂኦሞም ኩዕሶን መንፍሕን ሂቦሞም። ኣነ ሽዓ ዝተዛረብክዋ እቲ ተኹሲ ወዲኡ እዩ፣ ኣብቂዕና ኢና እሞ ግዜና ኣብ ኩዓሳሱ ነሕልፎ ወይ ኣብ ካልእ ጥበብ ነሕልፎ ኢሎም እዮም ኣምፂኦምልኩም ዘለዉ ኢለ ተዛሪበ ነይረ። ዳግማይ ከምቲ ዝበልናዮ እውን ሕጂ ጽቡቕ ኣለና። ክፍለ ሰራዊት 17 ኣብ ህንጻ እያ ደላ፣ ጽቡቕ ከኣ ኣላ። ከባቢ ሊባን ደቂ ሸሓይ ዝበሃል ኩሉ ዲጋ ብዲጋ ትሰርሕ ደላ ክፍለ ሰራዊት እያ። 17 ዘለኣለም ትንበር። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ ናይ ቀደም ኩሉ ጥጥዑ። ይዝክር ኣለኹ ኣነ ደቂ ኣሃዶይ ልዕሊ ኣሕዋተይ ነይሮም ልዕሊ ስድራይ ናፍቖቶም ኣትዩ ባሕሪ ከብደይ ዘኪረዮም ኩሎም ደቂ ኣሃዶይ። ሓራይ፣ ከምቲ በብሓደ ደምጽኣልኩም ዘለኹ ኣባላት ክፍለ ሰራዊት 17፣ ሕጂ ኸኣ ጎትሽ እዩ፣ ሓያል ኣርቲስት እዩ ጎትሽ። ብሚድያ ብድኾነ ትፈልጥዎ ኢኹም። ሕጂ ግን ኣነ ንጎትሽ ክሓቶ ደልየ ዘለኹ ብዛዕባ እታ ክፍለ ሰራዊት ዘይኮንኩ ፍሉይ ማልያ ክንርኢ ውዒልና ሎም መዓልቲ። ከምዚ ንሪኦ ዘለና ማሕበር ምትሕግጋዝ ክፍለ ሰራዊት 17 ናይ ኣንበሳ ኣርማ ኣለዎ። ኣብዚ እውን ናይ ኤርትራ ስእሊ ኣለዎ። ከም ኣርቲስት እንታይ እያ ትገልጽ እዚኣ? እቲ ኣንበሳ ንምንታይ ድውክል? በዚ እውን ብረት ይርኢ ኣለኹ። ሲማኖ ፍሊ ሓቀይ? እዋ። እዋ። ሕጂ እዚአን ገሊጽካ ክትነግረኒ ደለ። እዋ፣ እቲ ኣንበሳ ትርጉሙ ናይታ ደንደን ትብል ማለት እዩ። ደንደን ማለት ከኣ ብድሕሪ ተሪኢኻ ድጓዝም ኣንበሳ ማለት እዩ። እዋ። እቲ ደንደን። እታ ደንደን ከኣ ናይ ምንታይ? ናይ 271 ክፍለ ሰራዊት ናታ ናይ ኣርማ እያ ነይራ ማለት እዩ። እዋ። 271 እንታይ ማለት እዩ? ከኣ 85፣ 61 ክፍለ ሰራዊት ነበራ ኣብ ናይ፣ እዋ፣ እዋ። ኣብ ዘበን ገድሊ ማለት እዩ። እዋ። እዚአን ተጣሚረን እንታይ ኢለን? 271። ኣርማአን ከኣ እንታይ ነይራ? ደንደን። ደንደን ባለ ከምቲ ዝበልና ከዓ ድጓዝም ኣንበሳ። ሕጂ ካብታ ደንደን ከዓ፣ ካብታ 271 ከዓ ንሕና ማሕበር ክፍለ ሰራዊት 17 ወፂና። ሕጂ ብዚ ኣርማ ከዓ እቲ ኣንበሳ ነቲ ናይ ደንደን ክውክል ከሎ እዚኣ ሲማኑፍ ቁፅሪ 1 እያ። እዛ ባንዴራ መዚኣ ከይዳ ከዓ ቁፅሪ 17 እያ። ኦኬ። እዚአን 17። እዎ። ሕጂ እዚ ከዓ ተኸሰለ ማሕበር ምትሕግጋዝ ክፍለ ሰራዊት 17። 17። ሕጂ እታ ድጓዝም ደሎ እስከ ንድሕሪት ምስ ከድካ ክንርእዮ። ሕጂ፣ ጎትሽ፣ ከመይ ክንቅጽል ኣለና ኢኻ? ከም ዓቢ ዋላ ኣብቲ ኮሚቴ ኣለኻ፣ ከመይ ኢና ክንቅጽል ሕጂ እዚ ማሕበርና? እዎ፣ ኣብቲ ማሕበርና ኣብቲ ክስታይ ጽቡቕ ኣለና፣ ኣብቲ ምትሕብባር ጽቡቕ ኣለና፣ ግን ኣብቶም ናይ ስነ ጥበብ ግን ኩሉ ጎደሎ ኣለና ማለት እዩ። እዎ። ምኽንያቱ ንሕና ክንሰርሖ ዝግብኣና ኣዝዩ ስነ ጥበብ ከኣ እንታይ ይመስለካ፣ ናይ ኩሉ ሕመረት እዩ። ንሕና ክነማእዝኖ ተኽኢልና ንኹሉ ክንስሕብ ንኽእል ኢና። ስለዚ ካብዚ ክሳይ ጌርና ካብዚ ላዕሊ ክንበጽሕስ ንኽእል ኢና ማለት እዩ። ግን ንሕና ትኽክል፣ ሓይሊ ከምዚ ኣካያዲ ስራሕ ንኡስ ዞባ ጊንዳዕ ዝበሎ እዩ። ምኽንያቱ ገለ ግጥሚ ሒዝኩም ክትመጹ ነይርኩም ምስ በለኒስ ኣነ ንነብሰይ ባዕለይ ናቒፈያ። ምኽንያቱ ኣብ ኢድካ ደሎ ሰይጣን ኣይከኣሉ ክንገብሮ ዝግብኣና ዘይምግባርና ተነቒፍና ኢና። ኣብ ቀጻሊ ግን ኩሉ ግዜ ማሕበር ምትሕግጋዝ 17 ኣለና። በቃ ኣለና። በቃ። ኣብቲ ጉጅለ መስርዕ ጋንታ ሓይሊ በጠሮኒ ዘሕለፍናዮ ህይወት ሎሚ ዝክር ምስ ክፍልታት ብርጌድ ስታፋት ክፍለ ሰራዊት ጥዑም ከይበልናዮ ሓሊፉ ወርሒ። ሰብ ሳሕል ደሜቓት ኮርመናዕ ደቂ ሳዋ ሕምብቲ ምድሪ ዊዓ ሽፈራይ ክሊማ 71 ዝወዓልካ ሳጃ ባድመ ጸሮና ሰብ ናቕፋና ዶ ሓደ መረብ ሰቲት ሓደ ቴማ። ሕራይ፣ እንኳዕ ደሓን መጻኹም። ከመይ ኣለኹም? ከመይ ኣለኻ ኣይትበሎ፣ ገጽ ረዮ እዩ፣ ገጽኩም እኳ ጽቡቕ ኣለኹም። ሕራይ፣ ዓሚ መጺኹም 100 ገረብ ተኺልኩም ነይርኩም። ካብዚአን 48 ናይ ፍልሖ ናይ ገለ ካብ ስራሕ ወጻኢ ኮይነን ኣለዋ። እተን 52 ግን ኣብ ጽቡቕ ደረጃ ኣለዋ። ሕጂ ከኣኒ ኣብዚኣ በጺሕናስ ዓጋቢ ስራሕ ኣይሰራሕናን፣ ሸቃ ከምኡ ክብለና ጸኒሑ ምስ ሳልሳይ ርእሱ ጽብቕ ዝበለ ቦታ ዛሊና፣ ጉድጓድ ኩዒትና ሓደ ፓርኪን ብስም እዛ ክፍለ ሰራዊት እዚኣ ክንገብር ድልየትን ሓሳብን ስለ ዘለና፣ ክትርእዩልና ዝብል ሓደ ዕዮ ገዛ ሂብና ኣሎ። እንሻላህ ርኢናልኩም ክንጸንሕ ሰብ ምሉእ ተስፋ ኢና። ምናልባት ሳዋ ሽኮር ሕልፍ ሕልፍ ኢሉ ከዛርበኩም ጸኒሑ፣ ይሰምዕ ጸኒሐ፣ ጽቡቕ እዩ። ኣብዚ ክትመጹ ከለኹም ከኣኒ እቲ ስነ ጥበብ ወይ እቲ ዝኽሪ መታን ክሕይል፣ ከም ግጥሚ ድዩ ዝኣመሰሉ ወይ ንኣሽተይ ሕጽር ዝበሉ ነገራት ሒዝኩም ክትመጹ ጽቡቕ እዩ። ምኽንያቱ ኣክላ ኣብዚ ክዕለና ከሎ ወይ ክትርኽ ከሎ ኣዝዩ ሓያል ዝኾነ ትረኻ እዩ ሂቡና ነይሩ። ኣብ ኣጋጣሚ 20 ሰነ ሓደ ግዜ ኣብዚ ጸዊዕናዮ ብዞባ ደረጃ በዚ ኣላ ሓንቲ ቦታ ክገልጻ ከሎ፣ ታባ ትራክሽን ትበሃል፣ ታባ ቴታ ትበሃል፣ ብዙሕ ነገር ገልጻ ነይሩ። ስለዚ ካብኣቶም እውን ሰኒቕኩም ገለ ነገርሲ ሒዝኩም ክትመጹ ጽቡቕ ስለ ዝኾነ፣ ዝያዳ እዚ ቦታ እዚ ከኣ ገሌና ዘርከብናሉ ኣለና፣ ገሌና ከኣ ዘየርከብናሉ ክንከውን ንኽእል ኢና። ሓደ ዓይነት ኣፍልጦ መታን ክህልወና፣ ሓያል ቃልሲ ወይ ሓያል ርብርብ ግዜ ዝተኻየደሉ እዩ። ጸላኢ፣ እታ ኣብ ጎረርኡ ዝነበረት ገመድ ንኸውጽእ ብዙሕ ቃልሲ ተሓሊፉ። መሪር እዩ። ስውኣትካ ክትቀብር ኣብ ዘይትኽእለሉ ደረጃኻ ማይ መግቢ ስግደፋ። ስውኣት ጸሓይ ቦታኣ ምስ ከደት ብምሸት ኢኻ። ኣብዛ ምሸት እዚኣ ከማን መብዛሕትኡ ዕድለኛታት እንተኾይኖም እቶም ስውኣት፣ ከቢድ ብረት ዝሃረሞ ቁሩብ ፍኹስ ዝበለ ቦታ ርኢኻ ኢኻ ትኸይድ። ምኽንያቱ ቀርማሕ ክትብል፣ ቃሕ ክትብል፣ ድፋዕ ክትኩዕት፣ ተኹስን ደብዳብን ስለ ዝነበረ። ስለዚ ብዙሓት፣ ዝሰነድዎ ኩሉ እዮም። ብዝያዳ እዚ ግንባር እዚ ተመጺና፣ 85 ክፍለ ሰራዊት 61 እየን። ግን ምስኡ ኩሉ ኣሎ። ስለያ ኣሎ፣ ሃንደሳ ኣሎ፣ ከቢድ ብረት ኣሎ፣ መጓዓዝያ ኣሎ፣ ሕክምና ኣሎ፣ ስንቂ ኣሎ። ከምኡ እውን ተደራረብቲ ኣሃዱታት ነነፍሲ ወከፉ ገገለ ጥዒምዎ እዩ። ብዝኾነ ግን ኣብዚ ዝሓለፈ መሪር እዩ። ከምዚ ኢልካ ክትዛረብ ከለኻ ሰብ ኣይኣምነካን እዩ። ንኽትሸይን ግዜ ትደልየላ ህሞት እዩ ነይሩ። መግብኻ ክተእትወላ ግዜ፣ ንኹሉ ብግዜ እዩ። ነዚ ግዜ እዚ ከኣኒ፣ ክንትርኾ ስለ ዘለና፣ ክንስንዶ እውን ስለ ዘለና፣ በብዓቕምና ነቶም፣ ከም በዓል ወዲ ዳንኤል፣ ዋላ ወዲ ፍርዙን ኣሎ፣ ኣብዚ ክትዕድምዎ ትኽእሉ፣ ሓረጎት፣ ከምኦም ዝኣመሰሉ ነዚ ግንባር እዚ ዝፈልጥዎ ኣለዉ እሞ፣ ኣብቲ ከምዚ ኢልኩም ክትመጹ ከለኹም ኣቐዲምኩም፣ ምስ ሚኒስትሪ ምክልኻል ተረዳዲእኩም ክገልጸልኩም ዝኽእል ኣካል ሰብ ሒዝኩም ተመጻኹም ከማን ኣገዳስነት ኣለዎ እሞ፣ ንዓመታ እንሻላህ ብኻልእ ክንራኸብ። በዓል ሙሉእ ተስፋ፣ የቐንየለይ። ዓወት ንሓፋሽ። እሞ ከምዚ ዝበሎ እዩ። እዚ ሎም መዓልቲ ዝወዓልናዮ መዓልቲ ግን ምናልባት ሰብ ማኪና ምስ ገዝአ ይሕጎስ ይኸውን፣ ገዛ ምስ ኣስራሐ ይሕጎስ ይኸውን፣ ባህታ ስምዖ። ክፍለ ሰራዊት 17 እዛ ማሕበር እዚኣ ብፍላይ ግን ምስ ስውኣት ከምዚ ኢላ ክትውዕል ከላ ጥራሕ እቲ ዕግበት ዝስምዓ። እሞ፣ ብሽም ክፍለ ሰራዊት 17 ንኹልኹም እዛ ኣባላት ማሕበር ምስጋና ይብጻሕኩም። ሕጂ ግን ኣብታ ዝብለና ዘሎ መታን ክንከይድ ብዝኽረ ሰማእታት ክንፈላለ እሞ ኩላህና ንዝኽረ ሰማእታት ንዳሎ። ኣብ ጸጉርና ዘሎ ኣደሬ፣ ቆቢዕ፣ ሚዶ። ዝክረ ሰማእታት። ዕረፍቲ። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይዝክር ኣለኹ ኣነ ናይ ቀደም ኩሉ ጥጡዑ። ይዝክር ኣለኹ ኣነ ደቂ ኣሃዶይ። ልዕሊ ኣሕዋተይ ነይሮም ልዕሊ ስድራይ፣ ናፍቖቶም ኣትዩ ባሕሪ ከብደይ፣ ዘኪረዮም ኩሎም ደቂ ኣሃዶይ። ኣቱም ጀጋኑና ሰብ ውዕሎ ሰብ ሕድሪ፣ ዛጊት ትቕጽሉ ኣብ ጸሓይ ኣብ ቁሪ። ዕድመ ንእስነትኩም ከይበቐኩም ፍጹም፣ ሃገር ተሳልዩ ከየበልኩም ሰለም። ጊንዳዕ ኣይወለላ ስግር እምባ ትካላ የዘኻኽረኩም ዘለኹ ጊንዳዕ እዚኣ እያ። እታ ዝመቀረት ዓዲ ብክሌማኣ፣ በራንሽኣ፣ ኣራንሺ እኮ ርኢኹሞ ኢኹም ኣንተወይ። ሕጂ ንከተማ ጊንዳዕ ክንቆርስ ኢና ንኸይድ ዘለና እሞ ፈደሉ ንዑናይ ምሳና ብልዑ። ታክሲ ጃሕጃሕ እየን ድብልኦ ባጽዕ ኣስመራ። ብጣዕሚ ጽቡቕ መስመር እዩ። እዚ እኮ ገለ ገለኹም ብድሕረኹም ተሰርሐ ይኸውን። ሕጂ ንቁርሲ ኢና ንኸይድ ዘለና። ኣባላትና እውን ጠምየን ክቆርሳ እኸዳ ኣለዋ። ኣነ እውን ምሰአን እኸይድ ኣለኹ። ይዝክር ኣሎ ትውነይ ሕሉፍ ታሪኻት ክብርብር። ይእዝክር ኣለኹ ኣነ። ሳዋ፣ ሳዋ፣ ሽኮር። ሳዋ ሽኮር ኢንተርቴይንመንት።